ሓብር ሓዙለይ። ጋሻና ብፍልይ ዝበለ ንሎሚ ሙዚቀኛ እዩ። ሙዚቃ ግን ኣብ ኩናምኛ ብሄረሰብ ኩናማ ዝነጥፍ ሙዚቀኛ እዩ። መን እዩ ዝብል ነገር ምስኡ ጻንሒት ብምግባር ክትላለይዎ ኢኹም። ሰናይ ምክትታል። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ኣንተነህ ኣድነው ሓቢርናኩም ኣለና። ርሑስ በዓል። እንኳዕ ኣብፀሐካ። ኣዝየ እየ ዘመስግን ፍቓደኛ ኮይንካ ስለ ዝመጻኻ ድማ ኣውደ ኣመት እዩ እሞ እንኳዕ ኣብፀሐካ። ኣሜን። እንኳዕ ሓቢረ ኣብፀሐና። ኣውደ ኣመት ከመይ? ያው ኣውደ ኣመት ቆንጆ እዩ። ሙሉእ ሽምካ ተመልከትና መን ኢኻ ዝብል ነገር ኣላልየለይ እስኪ። እወ፣ ሽመይ ተኪኤ ሮመዳን ይበሃል። ኣብ ሸራሮ፣ ሰሜን ምዕራብ ማለት እዩ። ሸራሮ ታሕቲ እያ፣ ኣብ ጣብያ ለምለም ትበሃል ቁሸት እየ ተወሊደ ዓብየ። ብጣዕሚ ጸቢቕልካ፣ ባህልኻ መሲልካ መጺኻ ኣለኻ እሞ፣ ባህሊ ኩናማ ከመይ ኢኻ ትገልጾ? ያው የቐንየለይ። ኣብዚ ናይ ሕጂ ዘሎ ጀነሬሽን ደሓን እዩ። እቲ ትምህርቲ ምስ ወሰደ ማስታይነት ባህሊ ብሄረሰብ ኩናማሲ እንታይነት ንምፍላጥ ያው ሕጂ ኣብ ምንቅስቃስ ንርከብ። ያው ንሕና እንድሕር ኣነጢፍናሲ ዘይዓብየሉ ምኽንያት የብሉ። እና ባህሊ ብሄረሰብ ኩናማ ማለት ከምዚ ኢልካ ብቐሊሉ ተውግዖ ዘይኮነ እዩ። ጽቡቕ። ኣነ እውን ከምቲ ትሪኦ ዘለኻ ባህለይ መሲለ መፅየ ኣለኹ። ያው ትግራይና ባህሊ ኢሮብ፣ ባህሊ ኩናማ፣ ራያ፣ ተንቤን ነናይ ባዕሉ ዝኾነ ኣከዳድና ኣለዎ እዩ። ኣነ እውን ብዝተወሰነ መልክዕ እቲ ባህሊ ክመስል ፈቲነ ኣለኹ። ንስኻ ድማ ሙሉእ ናይ ኩናማ ባህሊ ተኸዲንካ ስለ ዝመጻኻ ኣነ ብጣዕሚ እዩ ደስ ኢልኒ። እሞ እንታይ እዮም እዞም ክዳውንቲ ትርጉማት ኣለዎም ዶ? ንኣብነት ኣብዚ ባሊቃ ሕጭልጭል ክብል ሙዚቃ ንኽፈጥር ዝገብር ይመስለኒ። ካብ ቆርበትን ካብ ባሊቃን ዝስራሕ እዩ። ከምኡ ድማ ኣብቲ ጸጉርኻ ጌርካዮ ዘለኻ ባርኔጣ እውን ሙቐት ከባቢ ስለ ዝኸውን ዶ ይኸውን ከምዚ ዓይነት ከም ጽላል ዓይነት ተሰሪሑ ትጥቀምሉ ኣጋይጽኩም? ዝሮ ዝሮ ብኩፍያ ክጅምር። ማለት ሓደ ወላ ንስራሕ እውን ይጠቅም። ማለት ከምቲ ሰው ዝበልክዮ ሲ እንድሕር ዳ ዝኾነ ፀሓይ ተኮይኑ ገለ ተኮይኑ ያው ከም መፅለሊ ኢኻ ትጥቀም ኣብ ስራሕ ግዜ ማለት እዩ። ካብኡ ግን ብዝበለፀ ኣብቲ ናይ ሙዚቃ እንትን ክንገብር ተኮይንና ያው መካየዲ ስለ ዝኾነ ወላ እቲ ሕጂ እቲ ዝስራሕ ዘሎ ሲ ቫራይቲ ናይቲ እንትን ሲ በቃ ስሕበት ኢሉ ዝግበር ነገር እዩ። እና እዚ ካቤላ ይበሃል። ካብኡ ያው ክዳውንቱ ኦረዲ ከምቲ ትሪኦ ዘለኺ መመላኽዒ እውን እኒኦ ማለት እዩ። እና እዚ መታሊታ ይበሃል። መታሊታ ይበሃል። ያው ናይ ኣወዳት እዩ። ናይ ደቂ ኣንስትዮ እውን ከም እንትኑ ኣለዉ እዩ፣ ናይ ባዕሉ ማለት እዩ። ግን ናይ ኣወዳት እዩ እዚ። እዚ ስረ ባላዳ እዩ። መታሊታ ማለት ሙሉእ እንድዩ። ኦረዲ ስረ እውን ናይ ባዕሉ ካሊእ እኒኦ። ባላዳ ዝበሃል ብካልእ ዓይነት እንትን ዝተሰፈየ እውን ኣሎ እዩ። ተረዲእኪ? እና ብኸምኡ ክንገልጾ ኢና ንኽእል ኢና ማለት እዩ። ኦረዲ እቲ ዘሎ ሕብርታት ከምቲ ዝበልኩኺ መመላኽዒ እቲ ኩሉ ነገር ዋላ ብባዕሉ ክስራሕ ይኽእል እንድዩ። ግን ብዝበለጸ ኦረዲ ሕጂ ኣብ ናይ ትግርኛ እንትን እውን ኣሎ እዩ ብዙሕ ነገር ሕብርታት እንትን ትገብረሉ ገለ ኣብ መፀባበቂ ማለት እዩ። ከምኡ ዓይነት እንትን ክትጥቀም ትኽእል ኢኻ። ያው እዚ ሕጭልጭል ዝበሎ ዳርጋ እዚስ ብኮርኪ እንድዩ ተዘሚኑ እዩ። ግን እምበር ናይ ባዕሉ ብላኻ ገለ ዝስራሕ እኒኦ። ላኻሲ እንትን ኣብዝሕ ኣቢልካ እንድሕር ጌርካሲ ካብቲ ናይ እዚ እንትን ድምፂ ሲ ዘይነኣኣስ ክወፅእ ይኽእል ናይ ባዕሉ። ላኻ? እወ። ኧረ። ላኻ ማለት ርክያሞ ዝስፈየሉ እዩ። ንኣብነት ኣብቲ ርእስኻ ጌርካዮ ዘለኻ ባርኔጣ። እወ። ሰቲ ነገር እዩ፣ ግን ከመይ ገይሩ እሱ ድምፂ ይፈጥር ማለት እዩ? ሕጂ ክልተ ዓይነት እንትን ላኻ ዝበሃል ሲ፣ እቲ ትኽክለኛ እቲ ኦሪጂናል ላኻ እኒኦ። ካብኡ ሲልካ እቲ እንትን ዘይነውሕ ሲልካ ኣብ ዝኾነ ከባቢ እንትን ዝበቁል ነገር ኣሎ። ንሱ ሕጂ ኣድርክዮስ ብጣዕሚ እዩ እንትን ዝኸውን፣ ብጣዕሚ ፎኪስ። እቲ ካልእ እቲ ላኻ ግን ናይ ፎኪስ ይድሓን እዩ። ተደሪቑ፣ ከምቲ ድርቀቱ እንትን ዝኾንና፣ ኦረዲ ኣብቲ ክንስዕስዕ ገለ ተልና ዘሎ ሓቂ ዝኾነ እንትን ይዋጋእ፣ ይጋጨ ንባዕሉ፣ ካብኡ እቲ ድምፂ ይውህብ ማለት እዩ። ካብኡ ግን ንሕና ካብኡ ዝሓሸ ድምፂ ክህብ ይኽእል ኢልና ናዚ ኮርኪ እንትን ጌርና ማለት እዩ። ብሓዊ ኣቃፃፂልካ ገለ ገለ። ምኽንያቱ ድምፂ ይህብ እዩ። ሓዊ ተዘይኣቃፃፂልካሲ ክንዲዚ ሕጂ ዘሎ ድምፂ ኣይወፅእ። እና ብኸምኡ እስኪ ቅይር ኣቢልና ክነብል ንኽእል ኢና ዝብል እንትን እኒኦ። እና ብኸምኡ ዓይነት እንትን ሰሪሕናዮ እና እዚ ሚንድሸኳ እዩ ዝበሃል። ናይ እግሪ ናይ ሕቖ ኣሎ እዩ። ንምንታይ ከ እዚ ኣምፃእካ ከይትብልኒ እምበር ናይ ወገብ እውን ኣሎ። እና ኩሉ እዚ መዳመቂ እዩ እንትን ልበል ማለት እዩ። ናዚ እውን ርኢኺ እዚ ኩሉ እዚ መፀባበቂ ኢልና እንሰርሖ ስራሕ። ብጣዕሚ እዩ ደስ ዝብል። እዚ እውን ብጣዕሚ ቆንጆ። ህዝቢ ኩናማ ብመጋየፅታት ዕንቂ ብጣዕሚ እዩ ዝልለ። እወ፣ ብጣዕሚ። ጭጓጉሕትን እዞም ኣብ ክሳድካ ጌርካዮም ዘለኻ እውን ደቂ ኣንስትዮ ኣብ ፀጉረን፣ ኣብ ክሳደን፣ ኣብ ኣእዳወን ዝውቅባሉ፣ ዝፅብቃሉ እዩ። መጋየፅታት እዞም ኣብ ክሳድካ ጌርካዮም ዘለኻ ናይ ኣወዳትን ናይ ኣጓላትን ተበልዮም ዝተፈለዩ ኣለዉ ዶ? ነንበይኖም ተባሂሎም ዝተፈለዩ? ያው ሕጂ ማስ ኖርማል እዩ። እዚኣ ሕጂ ንባዕላሲ መፃምዲ ገይረንሲ ኣብ ርእሰን እንትን ገብራ ይኽእላ እየን። ማክንዱላ ብጣዕሚ ዘይፍለስ ኣይኮነን። ካብኡ ግን ብዓብዪ እዚ እኒኦ። እዚ መብዛሕትኡ ደቂ ተባዕትዮ ገለ ዝጥቀምሉ እምበር ናይ ደቂ ኣንስትዮ ብዙሕ እንትን ኣይገብራ። ማስ ብደቂ ኣሰራርሓ ዝገብራ ሰሪሐን ዝጥቀማ። ካብኡ ከምቲ ዝበልክዮ ብሄረሰብ ኩናማ ብዙሕ እዩ። ማለት እንታይ ዝበሃል ብዙሕ ክተልሱ ስርሑ እዚ ኢደ ጥበብ ኣሎ። ብጣዕሚ በቃ ገራሚ ዝኾነ ማለት እዩ። ብዕንቁ ጥራሕ ኣይኮነሲ፣ ወላ እዚ ኩፍያ ዝብለኪ ዘለኹ፣ ካሊእ መሸርፈት፣ ካሊእ እዚ መውፅኢ እንጀራ እንታይ ዝበሃል ሰተታ። ከምኡ እንታይ ዝበሃል መኾስተር። ካብኡ ሓሊፉ ንሳተን ሕጂ ናይ ደቂ ኣንስትዮ ስራሕ ገለ እዩ። ናይ ተባዕትዮ እኒኦ ወንበር ገለ ገለ ስኢልካ ብኢድካ ዝስራሕ ማለት እዩ። ላይ ከምዚ በቃ ኣብ ፈርኒቸር ስራሕ ዘይነኣስ ማለት ብኢድ ሰሪሖም ሲ ምስ ፈርኒቸር ማዕረ። ማዕረ ዝመፅእ ስራሕቲ እኒአና። ንኣብነት ዝድቅስሉ መተርኣስ ካብ ዕንጨይቲ ዝስራሕ ይፈልጥ እየ። እወ፣ ኣለና። ብዙሕ እዩ። ህዝቢ ኩናማ ብጣዕሚ ብውፅኢት ኢደ ጥበብ መሃዝቲ እዮም። ዝተፈላለዩ ምህዞታት ይምህዙ እዮም። ከምቲ ትብሎ ዘለኻ ብፈርኒቸር ክኸውን ይኽእል፣ ብናይ ባዕሎም ኢደ ጥበብ ተጠቒሞም ማሽን ከይተጠቐሙ ዝተፈላለዩ ናውቲ ይሃንፁ እዮም። ደቂ ኣንስትዮ እውን ከምቲ መሽረፈት፣ መኾስተር፣ ካልኦት ካልኦት ዓይነታት ብዕንቂ ከምዚ ንሪኦ ዘለና፣ እዚ ሕዚ ናይ ባዕሉ ዝኾነ ጥበብ ዝሓትት እዩ። ምንም ዓይነት ነገር ከይተጋግያ ዳይመንድ ብዝመስል ቅርፂ ተሰሪሑ ኣሎ። ካሊእ ዓይነት ቅርፅታት እውን ኣሎ። እዚ ናይ ጥበበን ውፅኢት እዩ እሞ፣ መን ግን ኣብ ስራሕ ሰብኣይን ሰበይትን ኮይኖም ኣብ ገዛስ መን እዩ ዝያዳ ዝሰርሕ? ማሕረስ እውን ኣሎ ኢልካ እዩ ከምቲ ኣንቶ ዝገለፅካዮ እሞ፣ ናይ ሰበይቲ ስራሕ እዚ እዩ፣ ናይ ወዲ ተባዕታይ ስራሕ እዚ እዩ ዝበሃል ኣሎ ዶ ኣብ ህዝቢ ኩናማ? እወ፣ ሕጂ እንታይ ይብል መሲሉኪ? ስልካ ብተለምዶ፣ ሕጂ ስልካ ብተለምዶ እንታይ ይብሉ ሲ፣ ኣብ ብሄረሰብ ኩናማስ መብዛሕትኡ ትሰርሕ ሲ ጓል ኣንስተይቲ ገለ ገለ ይበሃል። ኩሉ ማለት ወዲ ተባዕታይ ላይ ከምቲ ናይ ደቂ ኣንስትዮ ሲ ናይ ባዕሉ ስራሕ እኒአዎ እዩ። ኦልሬዲ ኣብቲ ናይ ገዛ ስራሕቲ ስለ ዘይሰርሕ እምበር ኣብ በረኽኡ ከምቲ ልሙድ ዝሰርሕ ስራሕቲ ይሰርሕ እዩ ዝውዕል። ማለት እዚ ብዙሕ ሰሪሑ እዚ ንእሽተይ ሰሪሑ ዝበሃል ነገር የለይ። ተረዲእኪ? እና ኣብቲ ኣብ ገዛ ዝስራሕ ስራሕ ኦልሬዲ ናይ ደቂ ኣንስትዮ ስለ ዝኾነ ግድን እዩ መፂኡ ንሱ እከለ ክሰርሕ እዩ ከም ዝገብር ዝበሃል ነገር የለይ። እቶም ተባዕትዮ እውን ላይ ከምኡ ንሳቶም ሕጂ በረኻ ወፂኦም ስለ ዝሰርሑ ገለ ሲ ንስኻትክን ለ በረኻ ወፂኽን ስርሓ ገለ ገለ ዝበሃል ነገር የለይ። ግን ምትሕልላይ ኣሎ ኣብ ውሽጢ። ተሓጋጊዝካ ይስራሕ። ፈትየሎም ኣለኹ። ህዝቢ ኩናማ ብጣዕሚ ደስ ይብል። ናብ ሙዚቃታትካ ድማ ክንኣቲ ኢና። ንምንታይ ሲ መጀመርታ ህዝቢ ኩናማ ንእሽተይ ስለ መንነቱ እንታይ ይመስል ዝብል ነገር ስለ ባህሉ ንህዝቢ ክነፋልጥ ስለ ዝደለና ኢና ብዛዕባ ባህሊ ኩናማ እናዋጋዕና ፀኒሕና እሞ ብጣዕሚ ንፉዕ ድምፃዊ ኢኻ። ኣብ ሙዚቃ ኣብ ኪነት እናነጠፍካ ኢኻ እትርከብ እሞ እስኪ ከመይ እዩ ኣጀማምራ ሙዚቃኻ? ናብ ስራሕትኻ እስኪ ንእቶ። እወ፣ ያው እቲ ናይ ሙዚቃ ካብ 2004 ገለ ጀሚርናዮ። ያው 9 ወርሒ ድዩ ዓመት ድዩ ገለ እዩ እቲ ናትና እንትን ስልጠና ማለት እዩ። እዚ ማለት በቶም ትኽክለኛ ዝኾነ እንትን ኣይኮነ፣ ብሙዚቃ ተመሪቖም ዝተበሉ ገለ ገለ መንግስታዊ ኣይኮነ ተማሂርናዮ። ጀስት ኣብቲ ቦታ ኣብቲ ታሕቲ በቃ ናይ ሙዚቃ ርድኢት ዘለዎ ሰብ ጥራሕ እዩ በቃ ተመዲቡልና። ንሕና እቲ ፍላጎት እቲ ድሌት ስለ ዘለና ናይ ሙዚቃ እንትንሲ ክንሰርሕ ዝብል ድሌት ስለ ዘለና ኣብቲ ንሱ ዘምህረና ኣትኩርና ሰሪሕናዮ። ተረዲእኪ? ኣትኩርና ኣብቲ ኣትኩርና ስለ ዝሰራሕናዮ እቲ ናትና ባህጊ እቲ እንደልዮ ያው እንትን ኣይገበረን። ያው ሎሚ ናብዛ ደረጃ መፂና እየ ክብለኪ ደሊ። ሙዚቃታት ኩናማ ድማ ኩሉ ሰብ እዩ ዝፈትዎ፣ ኩሉ ትግራዋይ ዝፈትዎ ሙዚቃ እዩ። እዚ ብደንቢ ንምልላይ ድማ ሕዚ ናትኩም ግደ ብጣዕሚ ኣገዳሲ እዩ። ፃዕርኩም ክተሐይሉ ኣለኩም እየ ክብለካ ዝፈቱ። ሙዚቃታትካ ሕዚ እውን ውሑዳት ኣይኮኑን፣ ብቲ ዘሎ ዓቕሚ ፅቡቓት ዝኾና ሙዚቃታት ናብ ህዝቢ ኣቕሪብካ ኢኻ። ዝፈተኹልካ ስለ ህዝብኻ ስለ ሃገርካ ደሪፍካ ኢኻ፣ ብዛዕባ ሃገር ደሪፍካ ኢኻ፣ ብዛዕባ ሰላም ደሪፍካ ኢኻ እሞ ብዛዕባ ፍቕሪ ደረፍካ። ናይ ፍቕሪ ደርፊ ኣይብልካን፣ መፅናዕቲ ገይረ ነይረ ብዛዕባኻ። ያው እንታይ ድዩ፣ ከምቲ ዝበልኩ እዩ። ኣነ እዘን ስራሕቲ ዝረኣኽየን ሲ ኣብ ውሽጢ 2 ዓመት እየ ሰሪሐየን። ብዙሕ ዓመት ኣይኮንኩን ገይረ። ያው ካብዚ ኩነታት እዩ። ካብቲ ሰላም ግዜ እየ ድማ እቲ ስራሕ እውን ጀሚረ። ያው እቲ ናይ መጀመርታ ያው ናይ ሰላም እዩ። እቲ ሰላም ዝመፀ ሰላም ሲ ብኻልእ ሻላ መላስ ናብ ዝኾነ ካልእ እንደገና ጣጣ ንኸይንኣቲ እዩ። ንሕናስ እታ ዝረኸብናያ ሰላም ሲ ዘብዕን ኮይንና ሲ ነቕፅሎ ዝብል እዩ እቲ እንትን መልእኽቲ፣ ካልእ መልእኽቲ የብሉ። ብጣዕሚ ፅቡቕ መልእኽቲ እዩ ዘለዎ። ሰላም ተዘይሃልዩ ምንም ነገር የለን። ርኢናዮ እኮ ኩሉ ነገር። ዋና ነገር እቲ ዘድልዮ እቲ ህዝቢ ሰላም እዩ እሞ ህዝብና ዘድልዮ ኩላትና ዘድልየና ሰላም ስለ ዝኾነ ብዛዕባ ሰላም ምድራፍካ ብጣዕሚ ፅቡቕ እዩ። ግን ኣረሳሲዕኻኒ፣ ኣየፍቀርካን ዲኻ እዚ ናይ ፍቕሪ ደርፊ ዘይደረፍካ ኢለካ። ሓሊፉኒ እኳ። ሕጂ እንታይ ድዩ ብዙሕ እቲ ናይ ፍቕሪ ደርፊ ማለት በቃ ምሉእ ዜሙ ገለገለስ ኣሎ እዩ ክብለኪ ተለኹ ስለ ዘይወፀ እምበር፣ ግን ከምቲ ዝበልኩ እቲ ኩነታት እዩ ኣቐዲመ እዩ ባዕለይ እምበር ካልእ እንትን የብሉ እዩ። ስለዚ ካብዚ ሕጂ ግን ካብ ሎሚ ግን ኦልሬዲ እቲ ናይ ፍቕሪ እንትንሲ ያው እንትን ይገብር ኣለኹ። ስለዚ ንፅበ ኢና፣ ፅቡቕ ዝኾነ ናይ ፍቕሪ ደርፊ ንፅበ ኢና። ግድን። ፅቡቕ እሞ ከምቲ ቅድም ኢልና ዝገለፅናዮ ሰላም ብጣዕሚ ወሳኒ ነገር እዩ። ሰላም ተሎ እዩ ኩሉ ነገር ዘሎ። ካብታ ናይ ሰላም ደርፍኻ ሰላም ኣስፋዲ እትብል ርእሲ ዝሃብካያ ስሉም ኣስፊዲ እወ። እወ፣ ስሉሚ ኣስፋዲ እትብል ርእሲ ዝሃብካያ ደርፊ ንእሽተይ እስኪ እንተመልከትና እንታይ እዩ ደራፊ ኣንጊዳስ ኢላ ተድርቆ ኣለኻ ይብሉኒ። እስኪ እስማዓዮም። ታንፌዳ ፌዳ ሌለዳሲ ዲራያ ተርገደ ሱሉማሲ ኩላይ ዳኛ ፌዳ ሌለዳሲ አንከከ ያለ ወዳ ሱሉማሲ እድተኒነከ ሊተኒነከ ጋሬን ኡራናሲ። ብጣዕሚ ደስ ድምፅኻ ብጣዕሚ እዩ ደስ ዝብል፣ ደስ በሃሊ ዜማ የቐንየልና። ካብ ሙዚቃ ካብ ድምፃውነት ብተወሳኺ ግጥምን ዜማን እውን ባዕልካ ኢኻ ትደርስ እሞ እስኪ ብዛዕባ ግጥምን ዜማታትካን እዘን ኩለን ደርፊ ናትካ ግጥምን ዜማን ድዩ? እወ ናይ ባዕለይ። ትምህርቲ ግዜ በቃ ኣብቲ ኤሌመንተሪ እናሃለኹ ማለት ኣብ ስነ ፅሑፍን ድራማን ምናምን እየ ዝሳተፍ እና ግጥሚ ይፅሕፍ እየ። ግን ማንም ሰብ ከምዚ ኢልካ ፀሓፍ ኢሉኒ ኣይኮነ፣ ባዕለይ እንትን እናገበርኩ እናቀጨኹ ብጣዕሚ እየ ዘንብብ ነርኩ። ናብቲ ናይ ዜማ ኣካይዳ እውን ኣቲና። ያው ዳይሬክቲንግ ሞር ክሳብ ሕጂ እቲ ናተይ ስራሕቲ ዳይሬክቲንግ ባዕለይ እየ እንትን ይገብሮ። ካብ ሓሊፉ እዚ ኮሪዮግራፊክስ ምክንያቱ ብጣዕሚ እየ ልስዕስዕ ማለት ብባዕለይ ክምጎስ ኣይደሊ። ግን እቲ ትክክለኛ እቲ ሓቅነትን ምንጋር ድማ እንትን ኣይኮነ ብካሊእ ኣይኮነ ዝውሰድና። ያው መድረኽ ኣነ ልዕሊ እቲ ደርፊ ሲ ብጣዕሚ በቃ ክስዕስዕ እየ ዘሊ፣ በቃ ይፈቱ እየ ብጣዕሚ። ግን እዚ ካብ ገዛና እንድዩ ማዘር እውን ብጣዕሚ ጎበዝ እያ። ካብ ትግርኛ ካብ ኣማርኛ ኩሉ ዘይትስዕስዖ ሰብ የብላን ማዘር እውን። ስለዚ ካብቲ ናይ ምስዕሳዕ ገለስ ካብቲ ገዛና ዝወፀ እዩ። በዛ ኣጋጣሚ እውን ኪዳነ ሃይለ እውን ኣኮ እዩ ንዓይ። እዋ ግን ናይ ቀደም ናይ ቀደም እዩ ክብለኪ ተለኹ ወላ ናይ ኣብ ኤርትራስ እቲ ብሄረሰብ ኩናማ ደርፊ ቅድሚ ምጅማሩ እዩ ኪዳነ ደርፊ ጀመረ። ማንም ሰብ ዝፈልጦ ማለት እዩ። ብሄረሰብ ኩናማሲ ኣሎ ኢሉ እንትን ዶክመንት ዘቐመጠ ሰብ እዩ። ግን ድማ ክንድቲ ዝሰርሖ ኣይኮነን ክብሪ ተዋሂብዎ። እወ ብጣዕሚ ኪዳነ ብጣዕሚ ንፉዕ ድምፃዊ እዩ። ካብ ግጥምን ዜማን ምድራስካ ብተወሳኺ ዳይሬክት ትገብር ኢኻ፣ ስዕስዒት እውን ይነጥፍ እየ ኢልካኒ እሞ ንዓኻ ጥራሕ ዲኻ ዳይሬክት ትገብሮ ናይ ባዕልኻ ሙዚቃታት ግጥምን ዜማን ከ ንኻልኦት ኣብ ጥበብ ዝነጥፉ ኩናማ መናእሰይ ዝሃብካዮም ግጥምን ዜማን ኣሎ ዶ? ከመይ ከ ኢኻ ትሕግዞም? ያው ካብ መጀመርቱ ኣብቲ ታሕቲ እናሃለና ጎበዛት ኣዋልድ ኣለዋና እየን። ከምቲ ዝበልኩ ከምቲ በቲ ናይ ዓቕሚ ጉድለት ላክሰ ሕጂ ዘይወፃ እምበር ጎበዛት ደረፍቲ እኒዋ እየን። ንዓተን ብዓቕምና እንትን ንገብር ኣለና ንሕግዘና። ያው ዝቐረበ ግዜ እውን ሓንቲ ሃረግ ሕሉፍ እዛ ጓል ኣሸንዳ ማለት እዩ። ያው ንዓን ግጥምን ዜማን ሰሪሐላ እየ ባዕለይ። ያው ወዲኣ ንሳ ብዝሓለፈ እያ ኣመሪቓ። ንኻልኦት ማስ ይሓቱኒ ዝሓተቱኒ ኣለዉ፣ ያው ይሰርሓሎም ኣለኹ እየ። ግን ኦልሬዲ እቲ ኩናምኛስ ዳይሬክቲንግ መቸም ቀሊል ክትብሎ እውን ኣይትኽእል። ማስ ብዙሕ ፃዕሪ ዘድልየካና ግን ናተይ ቋንቋ ስለ ዝኾነ እዩ ክሰርሖ ዝተገደድኩስ። ኦልሬዲ መቸም እቲ ናተይ ቋንቋስ ከመይ ከም ዝስራሕ ከመይ ከም ዝልበል ኣይጠፍኣካይ። ዳይሬክቲንግ ብፍላይ እቲ ባህሊ ኩናማ ኣብ ምልላይ ብዳይሬክቲንግ ኣቢልና ብሙዚቃታት እቲ እንሰርሖም ሙዚቃታት ንፉዕ ዳይሬክት ተኾይኑ እቲ ባህሊ፣ ተመጋግባ፣ ተከዳድና ብዝገርም መልክዕ ነቲ ካሊእ ማሕበረሰብ ኢና ነላልዮ። ስለዚ ኣብዚ ብደንቢ ሓይልካ ክትሰርሕ ኣነ እውን በዚ ኣጋጣሚ እዚ ይላወበካ። ምክንያቱ እቲ ባህሊ ናይ ኩናማ ክዓቢ ክምዕብል ስለ ዘለዎ ማለት እዩ። እቲ ቋንቋ እውን ብተመሳሳሊ ቋንቋ እውን ኢና ነዕብዮ እሞ ኣብ ከመይ ብርኪ ኣሎ ኢኻ ግን ብሓፈሻ እቲ ናይ ኩናማ ኪነ ጥበብ፣ እቲ ናይ ኩናማ ባህሊ ከምኡ እውን ቋንቋ፣ ቋንቋ ይመውት ይውለድ ከምኡ እዩ እሞ ሕዚ ግን ኣብ ከመይ ብርኪ ኣሎ ትብል? እንታይ ከ ክግበር ኣለዎ ትብል? ኣብቲ ናይ ሙዚቃ ኣካይዳ ክንርኢ ተለና ቆንጆ እዩ። ስምረት ይኸልየና ድሕሪ ሕጂ እውን ማለት እዩ። ኦልሬዲ ስለ ዝኾንና በበይንኻ ከይድካ ትረኽቦ እንትን የለ ውፅኢት የለን። ስለዚ ከምቲ ኣብቲ ታሕቲ ሓቢርና ኩላና ሓቢርና ክሳብ ክንዱ ዝኣክል ዓመት ተጓዒዝና ኣብዚ ሕጂ ኣብ ዝሓሸ ደረጃ ኮይናስ ማንም ሰብ ኣብ ዝፈትየና ማንም ሰብ ኣብ ዝከታተልና ሰብ ደረጃ በፂሕና በበይና ክንሰርሕ ኣይደሊ። እዚ ናይ ኩልና ኣቋም ስለ ዝኾነ እዩ እውን ስለ ነዋግዕ ማለት እዩ። እና ኣብ ከምዚ ናይ ባዕልና ፃዕሪ ከድልየና እዩ። ከምቲ ቀደም ዝነበርናዮ ኣብዚ እውን ዝኾነ ናይ ባዕሉ ዝኾነ እንትን ጉጅለ ማለት እዩ ተቢሉ ተቐሚጡ ክብል እኒአዎ። ተረዲእክና ኣብቲ ናይ ብሓፋሽ ኣብቲ ናይ ሕብረተሰብ ክንርኢ ተለና ያው ትምህርቲ እውን ያው ካብ ቀዳማይ ክሳብ ሻምናይ ብቋንቋና እንትን ይመሃሩ ኣለዉ እዮም። ግን እዚ ትምህርቲ ስርዓተ ትምህርቲ ዝካየድ ዘሎ ግእዝ ኮይኑ ኩናምኛ ማለት እዩ። ፊደሉስ ግእዝ ኮይኑስ ኩናምኛ ማለት እዩ። ብኮይኑ እንትን ዝገብሮ ንሱ ይጠቅም ዶ ኣይጠቅምን ያው ቀፃሊ ክስራሕ ዝኽእል ነገር እዩ። እቲ ሕብረተሰብ ኦልሬዲ ዝበልኩ ኣብቲ ኣብ ገና ዝኾነ ኣብ ታሕቲ እዩ ዘሎ። ናይ ትምህርቲ እንትን ብዙሕ ስለ ዘይብሉ ንዕኡ ዝሓሾ ኣካይዳ ክትኸይድ ትኽእል ኢኻ። ተረዲእኪ? ሕጅስ ብላቲን ወላ ተተጀሚሩስ ንምንታይ ግእዝ ተጀሚሩ ኣይኮነይ። ደስ ይብለና ናትና እዩ። ብተወሳኺ ግን ንዕኡ እንግሊዝኛ ንክመሃርስ ላቲን እንተተማሂሩ እንግሊዝኛ ንዕኡ እንትን ክሕግዞ ይኽእል እዩ ዝብል እምነት ናይ ባዕለይ ማለት እዩ። እና ንሱን ክስርሓሉ ዝግብኦ ካብ ቀዳማይ ክሳብ ዘሎ ነገራት እንድሕር ደኣ ብላቲን ኩናምኛ ተኮይኑ ዊዛውት ትኽእል ካልእ እንደገና ዝስርሐሉ መንገዲ ተዝፍጠረሉ ኣብቲ ናይ እንግሊዝኛ እንትን ዓቕሚ ምዕባይሲ ክሕግዞ ይኽእል ዝብል ተስፋ እኒአና ኣነ። እቲ መንግስቲ እውን ኣቕልቦ ሂቡስ እንትን ክብል እኒአዎ ንክሕግዞ ነቲ ብሄረሰብ ኩናማ ክብል ደሊ። ግደ መንግስቲ ከም ዘሎ ኮይኑ ብፍላይ ኣብ ኣርት ትነጥፉ ኣብ ኪነት ትነጥፉ ከምዚ ከማኻ ዝኣመሰልኩም ባህልኹም ቋንቋኹም ተላልዩ ድማ ኣደንፊዕኹም ክትሰርሕሉ ይግባእ። ሓቂ ዶ? እስኪ ናብ ኣመጋግባ ባህሊ ኩናማ ዘእትወካ እሞ እንታይ እዩ ፍልይ ዝበለ ጋሻ ክቡር ጋሻ ክመፅእ ተሎ ዝቕርብሉ ምግቢ ጥዑም ምግቢ ብምንታይ ዓይነት ምግብታት ከ ይፍለጡ? ንስኻ ኸ ካብቱ ዝፍለጥሉ ምግቢ ትኽእሎ ምግቢ እንታይ እዩ? ከምኡ እውን ትፈትዎ? እወ ሕጂ ኣብ ሳልሳይ ክፍሊ እንዲ ትምህርቲ ኣብ ትምህርቲ ሲ ባህላዊ ምግቢ ብሄረሰብ ኩናማ ትኩሻ ዝበሃል ኣሎ። ኣብ ዘይርስዖ ማለት እዩ። እና እዚ ትኩሻ ዝበሃል ፍሉይ ዘብሎ ነገር ኣሎ። መካየዱ ናይ ባዕሉ እዚ ፀብሒ እውን ኣለዎ እዩ። ብጣዕሚ በቃ ደስ ዝብል እንትን እኒኦ ትኩሻ ዝበሃል እኒኦ። በቃ ካብ እኽሊ ካብ መሸላ ማለት እዩ። እና ግን ከመይ ድዩ በቃ ላፋ ገይርክስ ግዜ ዘይወስድ ማለት እዩ። ቅልጥፍ ኢልካ እንትን ጌርካ ትወስዶ ማለት እዩ። ትጥቀሞ። ዘይትዝንግዐሉ ከምዚ ቀኒ እንታይ ዝቐነየ ገለገለ ሓቂ ዝኾነ ነገር እኒኦ ልበል ላፋ ግብር ኣቢልክስ ኦረዲስ ናብ እንትን ናብ መጎጎ ኢኻ እንትን ትገብረና ወይ ይገርሞ ከም ገዓት ዓይነት እዩ ኣብኡ እንትን ዝግበር ኣብ ተኣኳሊ ገለ እዩ ዝቕረበልካ ማለት እዩ። ናብ ዝኾነ ናብ በረኻ ገለገለ ክትከይድ ተለኻ ንሱ ሒዝካ ክትኸይድ ኣይበላሸይ ኣይደርቕን ድማ ወላ ሰሙን ተትገብሪ ማለት እዩ። ተረዲእኪ? እና ንሱ ብፍላይ ናይ ኣወዳት ብፍላይ ከምዚ ብስራሕ ናብ በረኻ ዝኸዱ ገለገለ ተኾይኖም እወ ተመራፂ እዩ። ኣብ ገዛ እውን ያ ደስ ይብለካ እዩ። ዳርጋ እወ ጉልበቱ ሃቢ እዩ። ማስ ብኡ ዝዓበየ ሰብሲ ኣይተሓዚ። ፅቡቕ እምበኣር ኩናማ ክመፅእ ተለኹ ትእንግደኒ ኢኻ። ግድን። ትኽእሎ ዶ ምስርሑ? ኣነ ድዩ? ኣይ ናይ ደቂ ኣንስትዮ እዩ። እወ። ንስኻ በቃ ግዴታ እዩ ሰሪሕኻ ብላዕ እንተተባሂልካ ሰሪሕኻ ክትበልዖ ትኽእል ናይ ኩናማ ባህሊ ምግቢ እንታይ እዩ? ግዴታ እዩ ዝሰርሕ ሰብ የለን እንተተባሂልካ ንዓኻ ቀሊልካ ትሰርሖ። ማለት ክብል ከለኹስ ኣይተለመደን። ክብል ከለኹ እንታይ ድዩ? ኣብዚ ሕጂ ግዜ ኮንካ ክትሰርሖ ትኽእል ኢኻ፣ ኖርማል እዩ። እወ፣ እቲ ባህላዊ ዝኾነ ነገር ናይ ባህላዊ ምግቢ እዩ ሕጂ። ንሪኦ እኮ ኢና። ማለት ክስራሕ ይኽእል እዩ እኮ፣ ኖርማል እዩ። ክብለኪ ከለኹስ ግን ስለ ዘይተለመደ እዩ፣ ብኣናስ ተሰሪሑ ስለ ዘይፍለጥ እምበር፣ ኣብዚ ሕጂ ግዜ ኮንካስ ማንም ኖርማል ተጠሚኑ ሳኒ ክሰርሕ ሰሪሑ ክበልዕ ይኽእል እዩ። ዋንኡ እቲ ምኽኣል እዩ። እወ፣ ጽቡቕ እሞ ኣብ ናይ ስዕስዒት ትሰርሕ ኢኻ፣ ንፉዕ ስዕስዒ ምዃንካ እውን እናገለጽካለይ ጸኒሕካ፣ ኣነ እውን ይርኢ እየ እሞ ብስዕስዒት ስልጠና ናይ ምኽፋት፣ መሰልጠኒ ማእኸል ናይ ምኽፋት ዕላማ ኣለካ ዶ? ብጣዕሚ ይሓስብ እየ። ይኸብደኒ ገለ ኢለ ሓስበሉ ነገር የብለይን። ግድን ከምታ ዝበልክያሲ ሓንቲ መዓልትስ ምውፃእስ ኣይትቐሪ። እዚ ናይ ባህሊ ጭፈራስ ናይ በይኑ ኮይኑ እንትን ኢለ ክሰርሐሉሲ ግድን እዩ። ጽቡቕ፣ ብጣዕሚ ኢና ነመስግን፣ ክብረት ይሃበልና ክንብለካ ይፈቱ። ባህሊ ኩናማ በከዳድና፣ በመጋግባ፣ ከምኡ ድማ ብቋንቋን ብሙዚቃን ይግለጽ እዩ እሞ፣ ንስኻ እውን ኣብ ሙዚቃ፣ ኣብ ስዕስዒት፣ ኣብ ብዙሕ ነገር ኢኻ ትነጥፍ ዘለኻ፣ ብዙሕ ሞያ ኣለካ እሞ፣ በዚ ቢልካ እቲ ናይ ኩናማ ባህልን ቋንቋን ከም እተዕቢ ኣብ ቀጻሊ ኣብ ትሕቴኻ ብዙሓት ንፉዓት መናእሰይ ድምፃውያን፣ ኣብ ኣርት ዝነጥፉ፣ ኣብ ኪነ ጥበብ ዝነጥፉ ሰባት ከም እተፍሪ ድማ ሙሉእ እምነት ኣለና እሞ፣ በዚ ኣጋጣሚ እዚ ንስኻ ድማ ትብሎ ተመሓላልፎ መልእኽቲ ተሃልዩ ዕድል ክበካ። ባህልኻሲ ትቐንዱ ሕጂ ኣነስ ንኻልእ ሰብ ወይ ክሓግዘኒ ንኻልእ ሰብ ከም ዝግበረለይ ክብሎስ መጀመርታ ኣነ መርኣያ ክኾን ኣለኒ። ኣነ በዓል ዋና ኮይነ ካልእ ክሰርሐለይሲ ክጽበ የብለይን ኣነ። ባህለይ ማለት እዩ። ወላ ኣብቲ ናይ ቋንቋ ድዩ? ሽመይ ሕጂ ኣኮሌ ዝበሃል ናይ ኩናምኛ ሽመይ ማለት እዩ። ኣኮሌ ማለት ሕንቁቕ ማለት እዩ። በቃ ብገዛናስ ዝፍለጥ ማለት እዩ። ገዛይ ከይደስ ደቂ ኤልስ ኣይጽዋዕን። ተረዲእኪ? እዛ ሽም ንሳ ሕጂ ኣብ ሶሻል ሚድያ ብጣዕሚ እያ ትግነን፣ ትፍለጥ እያ። ማንም ሰብ ሕጂ ልዕሊ ዝጽውዐኒ ገለገለ ዝገብረኒስ ደቂ ኤልስ ኣይብለኒ። ኣኮሊ እየ ዝበሃል። ማንም ሰብ ብከምኡ ዝፈልጠኒ። ንምንታይ ሽምካ ቀይርካዮ ደኣ? ናይ ትግርኛ ሽመይ ተኪኤ እየ ዝበሃል፣ ሓወ ዶ? ተኪኤ ሽመይ። ወላ ኣብቲ ዘሎ ኣብ ማህደር ኣብቲ ዝጸሓፍ ኩሉ ኩሉ ነገርስ ተኪኤ እየ። እወ፣ ግን እዚ እውን እቲ ቋንቋ ኣብ ምቕታል። እወ፣ ወቒሱኒ እሞ ብዙሕ ነው ወቒሶምኒ። ብዙሕ ሰብ ወቒሱኒ እዩ። ማለት ሕጂ ስለ ተኪኤ ባዛዊ ኢለስ፣ ማስ ባዛ ማለት ኩናማ ምዃኑ ስለ ዝርደኒ ጀስት ብኮሜንት ገይረዮ። ግን እታ ትክክለኛ ናተይ ሽመይሲ ምምላሰይስ ኣይትቐሪ። ብስሩ እባ ተዝካል እውን ተኪኤስ እንትን ክገብሮ ኣለኒ። ማስ መርኣያ ክኾን ተኾይነ ኣነስ፣ ነቲ ናተይ ሕብረተሰበይስ መርኣያ ክኾን ተኾይነስ፣ ግድን ብኡ እዩ ክዕቢ ዝኽእል። ተረዲእኪ? እሞ የቐንየልና፣ ብጣዕሚ ኢና ነመስግን። ኣዝየ እየ ዘመስግነካ። ሓንቲ ዜማ ግን ይደሊ እየ። እንታይ እሞ? ካብ ዝመረጽካዮ። ትግራይ ደደ ድራይ ዳኮ፣ ወላጋ ኪሼ ሞርኩሽኔ ዳኮ፣ ኩናማ ደደ ድራይ ዳኮ፣ ታንፌ ዳለቅያስ ሃሮሱማ፣ ሹክያ ሃጋረሲ ስብሱማ፣ ማላይ ትድብያስ ሃሮሱማ፣ ኮክብያ ጅነሲ ግጅሩማ፣ ጎጉኑ ኪሌለ ድኒንቲናሲ፣ ኪዊ በገታ ኪሜተሻሱማሲ፣ ጎንሄድኪ ፈነገናይ ኩማሲ፣ ኢላኒማ ከይንኩን እምቢናሲ ኮንጌደኪ። ብጣዕሚ ጽቡቕ ዜማ፣ የቐንየልና፣ ክብረት ይሃበለይ፣ ብጣዕሚ እየ ዘመስግን። የቐንየለይ፣ ኣነ እውን የመስግን። እምበኣርከስ ክቡራት ተኸታተልቲ መደብና፣ ሓድሽ ዓመት 2017 ዓመተ ምህረት ምኽንያት ብምግባር ፍልይ ብዝበለ ኣብ ማሕበረሰብ ኩናማ ንፉዕ ድምፃዊ ኢና ኣንጊድናልኩም ነይርና። ከም ዝፈተኹምዎ ድማ ሙሉእ እምነት ኣለኒ። ሓድሽ ዓመት 2017 ናይ ሰላም፣ ናይ ጥዕና፣ ናይ ዕቤት ንክኾነልኩም ድማ ይምነ። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ኣንተነህ ኣድነው ሓቢርናኩም ነይርና። ርሑስ በዓል። ማሎይተያ ፊዳሌልዳ ሰሃሮዳ፣ ኢዲራያ ተርገደ ሱሉማ ሰሃሮዳ፣ ኮላይዳማ ፊዳ ሃንከተ ያለወዳ። ንዮሃንስ ንመስቀለይ ተርከቦ ረሓዙለይ።